ናይ እግዚኣብሔር ሰላም ብክርስቶስ የሱስ ንዓኻትኩም ይኹን ቅዱሳን ከመይ ኣለኹም። ሎም መዓልቲ ንሪኦ ቓል ዘይንውር ኣቀባብላ ዝብል ክኸውን እዩ። ገለ ብምሳሌ ክጅምረልኩም። ኣብ ዓድና ደቆም ከይጋገዩ ከይባላሸው፣ ብፍላይ ፍርዝን ምስ በሉ ፋሚሊ ኮታ ግዳም ሓደር ከይኮኑ ዘይልሙድ ከኢሎም ዱ ብዙሕ ከታልዮም ድገብሩ ይሻቀሉ ይርዩኻ ካብ ፋሚሊና ፋሚሊ ቀያየር ይኸውን። ግን ከምኡ ኣሎ። ግን ሓደ ነገር ክነግረኩም፣ ንሓደ ወዲ ተባዕታይ ብግዳም ሓዲሩ ረኺሱ ንብረቱ ወዲእዎ ኣብ ከተማ ሙሉእ ካዓ ተፈሊጡ ኣቦኡ ክመፅእ ከሎ ኣብ ካንሸሎ ፅንሕዎ ኣፍ ደገ ከመይ ገይሩ ቕበሎ ክበልኩም ትሓስቡ? እዚ ገለገሌና ዝሓለፍናዮ ገለገሌና ከዘይ ንፈቶ ክኸውን ይኽእል እዩ። ግን ትቀባበላ ርድ እዩ። ሓንቲ ግን ዘይንስምረላ ወይ ድማ ኩልሱ ደይሰማዓ ነገር ግን እንዳተሓጎሶ እንዳዘለለ ቕበሎ ግን ኣይክእል ዘይንቡር እዩ። እዚ ኣብ መፅሓፍ ቅዱስ ዘሎ ታሪክ እዩ። ሉቃስ 15 ካብ 1 ሰጋ 32 ደሎ እዩ። ኣብኡ ጥፉእ ወዲ ተባሂሉ ደሎ ካብ ቤተክርስትያን ድወፀ ኣይኮነን ኢኖም ንመፅሓፍ ቅዱሳት ተራጉማ ኣምላኽ ክረድኣና ብመንፈስ ክንፈልጦ ፅቡቅ እዩ። ኣብ ሉቃስ 15:1-2 ንምንታይ ምስ ሓጣን ዳ ይበልዕ ኢሎም ምስ ሓተትዎም። እዚ ሓጣን እዚ ኣይሁድ ነይሮም ተባላሸው ናብሮም ተፀምበሩ ዝብሉ ኣለው። ጠቕላላ ከዓ ካብ ኣይሁድ ዘይኮኑ ግሪካውያን ዓለትዮም ክፉኣ ሰባት እዮም ዝብሉ ኣለው። ኮታ ግን ሓጣን ተባሂሎም ኣለው። ንምንታይ ይበልዕ ንሰሎ? ሰለስተ ምሳሌ መስሎም ጎይታ ተሓደ ኣብ ሓንቲ ትሕቲ 99 ገዲፉ ንሓንቲ ጠፍአት በጊዕ ክደሊ ኣይከይድ እንዲ ሓደ ጓሳ ይብሎም። ተኻልኣይ ከዓ ኣብ ገዛ ሳንቲም ጠፊኣታ ዘድላ ሰበይቲ ኣለያዳ ይብሎም። ተሳልሰይቲ ግን ሓደ ሰብኣይ ነይሩ ክልተ ደቂ ነበርዎ ኢሉ ተዓበ ውሽጢ ኮይኑ ሓደ ግን ግዳም ከይዱ ጥራይ ደይኮነስ ከይዱ ንብረተይ ሃበን ድብፅሓን ኢሉ ኩሉ ምስ መንዝራታት ወዲእዎ ኢሉ ድንገት ገንዘብ ምስ ወደአ ድርቂ ከ ኣጋጢሙ። ስለዚ ገንዘብ ሒዙ ፀንሐ ሰብ ነታ ድርቂ ይቃለሳ እዩ። በብሓደ እንዳቆረፀ በልዕ ካብ ባንኪ ሓሳቡ ማለት እዩ። እዚ ግን ባንኩ ተወዲኡ የለን ገንዘብ ድበሃል ይብሉ ድርቂ ከ ኣጋጢማ። ስለዚ ንሓሰማታት ድምገብ ምግቢ ንዕኡ ከዓ ክካፈል ተገዲዱ። ሓሰማ ክጓሲ ተቆፂሩ ክስራሕ ጀሚሩ። ስለዚ ምግቢ ይወሃቦን እዩ። እቲ ናይ ሓሰማታት ምግቢ ከማንሲ ንሓሰማ ጥራእዩ ኣይግባኣካን ኢሎሞ። ስለዚ ኣማራፂ ዘላቶ ብጥሜት ምማት ኮይኑ ሕሪ ብልባሓስ ይብለና መፅሓፍ ቅዱስ ኣቦይሲ ንኣምላኽ ፍለጥዎ። ኣነ ሓደ ነገር ክነግረኩም፣ ገለገለ ናት ኦል ሰበኽቲ መምሃራን መፅሓፍ ቅዱስ ዘረቡ ብፍላይ እውን ከዓ ኣብ ገለገለ ካብ ብስል ደይበሉ ኩሉ እቲ መፅሓፍ ሒዝዎ ስለ ዘሎ ሕጂ ድዛረብዎ ጌርኩም ርእስኹም ኣይትኾንኑ። ኣብኡ ናይ እግዚኣብሔር ባህር ኢኹም ትርእይዎ ኣቦይሲ ኢሉ ኣይጭክነለይኑ ትንሽ ቆልዓ ናይ ብኡ ባህር ፈልጥ እዩ ክምለስ እየ ምስ በሎስ ንሓደ ዕዋላ ብናይ ዓድና ኣዘራርባ፣ ንሓደ ግዳም ሓደር ብናይ ዓድና ኣዘራርባ፣ ንሓደ ካብቲ ሓንቲ ጓልንሴይቲ ናብቲ ሓንቲ ጓልንሰይቲ ክብል ገንዘቡን ንብረቱን ደጥፍአ ወ ተባዕታይ ሲ ኣቦኡ ካንሸሎ ጥንሑ ከመይ ገይሩ ቕበሎ? ብታሓጓስ ይልካ ዘይንቡር እዩ እንዳዘለለ ይልካ። ኣብታ ሉቃስ 14:15 ፍቕድ 20 መጀመርያ ብርሑቕ ኣላልይዎ ክፅበዮ ከም ፀንሐ ረእዩ ከምዚ ገይሩ እዩ ድርኢ ነይሩ ይልካ ይመፅእ ዶኸውን ተኻልኣይ ከ ምስ ረኸቦሲ ብጭካነት ዝገበርካ ይርእዮ ሰሚዕ ኣለኹ ኣበይ ሎ ይኮነ ንብረት ሉ ናይ ገንዘብ ግደፎ ናይ ንብረት ግደፎ ናይ ህወትካ ግደፎ መፅሓፍ ክዛረብ ከሎ ኣብ ክሳዱ ሓኒቕዎስ ኣብ ክሳዱ ኮይኑ ወዲቁ ናብ ክሳዱ ወዲቁስ ኣቦ ይበክ ነበረ ክእል ንመጀመርያ ግዜ እግዚኣብሔር ዝጎየየላ ምዕራፍ ከመይ ዓይነት ኣቦ እዩ ዘለና ቅዱሳ ንእግዚኣብሔር ከምዚ ዲኹም ትስእልዎ ዋላስ ከመይ ገለገለ ሰብ ምስ ሰበይት እንዳሕር ተባኢሱ ነንስቲ ከም ብፀርፍ ሓደ ሰባኻይ ሰብኣያ ከም ምስሕዘና ከዓ ኣሰውኡት ካብ ኩሎም ቁልዓት ኣይኮኑ ላ ክምሰብኽ ደድዋዓሉ ክፍንወልካ ዕድል ኣይትኸቦ። ናይ እግዚኣብሔር ባህር እዚ እዩ። ኣምላኽ ስፍቅሪ ይብለካ ኣለኹ። ኣበናይ ስፍራ ሊ ሓጂ ቀበለካ ክእል ኣበናይ ድራግ ኣበናይ ሓሽሽ ኣበናይ ዝሙት ኣበናይ ቅትለት ኣበናይ ክፍኣት ተዋፊርካ ኣለካ ኢድካ ጥራሕ ብሕጂ ክበለካ ክእል እዩ። ትቀባብላ ከዓ ብጭካን ኣይኮነን እንዳሓዘነ ኢደ ቅበለካ ወደይ መፂ ኢሉ ዓብ ብሳሕ ግበሩሉ ኢሉ ቀለቤት ግበሩሉ ኢልዎ ቀለቤት ቀይሩ ናይ ኪዳን ምልክት እዩ ምሳሕ ግበሩ ኢልዎ እግዚኣብሔር ቡፌ እዩ። እዚ ከዓ ናይ ቃል ኣምላኽ ምሳሌ እዩ። ክዳን ቀይሩሉ ናይ ፅድቂ ምሳሌ እዩ። ጫማ ቀረኢሉ ወንጌል እዩ። ከዓ እዚ ኣይገርመኩምን እግዚኣብሔር ዝበሃል። ሎሚ እዚ ብል ኣለኹ ኣበናይ ድኸም ሃሊኹም፣ ኣበናይ ውድቀት ሃሊኹም፣ ኣበናይ ስንፍና ሃሊኹም፣ ኣመንቲ ኣምላኽ ኮይንኩም ኣችኹም ክድግፈኩም ክእል እዩ ክድግፈኩም ክእል እዩ። መንፈስ ንድኻምና ይድግፎ እዩ ድብሮ ሮሜ 8:26 ይድግፈኩም እዩ የልዕለኩም እዩ የውፃኣኩም እዩ። ኣምላኽ ከምቲ ወድቅን ከምቲ ደኹምና ፀቢቑ ፈልጥ እዩ።
تنسائكم تدالو نجرالو تسألائق المجال الجبر مدعوس أملاخ بلانجي رقم لكم الله موت أقول لكم كم زعتكم مجهم لومي إذا أنا الزارو زلخ قال كم زبل بسم يسوس كريستوس كوات سيخ إلي أملاخ إلى وحي آمين أقداس حبريتا كاب كيبرون على النخوي هواريوي أقلقلوت هواريحنشن كاب إلت حاري ورحي حموش للجميرو أقدستي أرستاتن أب أمن تزلو حطوتات كملسن كومون من اختتات أب يوتيوب كزرقح مخانو إن حبرنا تخافلتنا يزبرغض نغطكونو أبوستل حنشم إيتوبيا إلكم سابسكرايب كتقوبرو كومون كل زلك أمن اختتات أب فيزيو خلصحكم مأنتي دول كتوقو كتحنان حدد توسخي حبريتا تسبيت مزحاس خونا حدش مزقبات مرتي مزحف كبس كيرون أبزحالفة تجميرو ألو إلنا كمس حبرنا هجون كساب ألت إسران حموشتن ورهي حموشتك تسنح مخانو كنحبركم نفتو فلالي حاناتن أميون فلتأتك على الأملاخ زحزت ورحاوت متحيط برهان المركاب بالسعد تليفون وإيميل توقسونا.